መንግስት ሱዳን ድሕሪ 2 ዓመት ናብ ካርቱም ተመሊሱ ኣህጉራዊ ኣፍልጦ ዘለዎ መንግስት ሱዳን ኣብ ሚያዝያ 2023 ኩናት ካብ ጅምር ንፈለማ እዋን ናብ ርእሰ ከተማ ካርቱም ብወግዒ ተመሊሱሎ ኣብ መንጎ ሰራዊት መንግስት ሱዳንን ሓይልታት ቁልጡፍ ደገፍን ዝካየድ ዘሎ ኩናት ከመይ ጌርካ ካብ ወታደራዊ ምሕደራ ናብ ሲቪላዊ ምሕደራ ስልጣን ተሰጋግሮ ዝጠንቁ ዘይምስምዕማዕ ዝነቐለዩ ኣብ ርእሰ ከተማ ካርቱም ድሕሪ እተኻየደ ከቢድ ኩናት ሰራዊት ሱዳን ነቲ ከተማ ራሕርሒዋ ብምውፃእ መንግስቲ ሱዳን ንፖርት ሱዳን ከም ግዝያዊ ርእሰ ከተማ እዩ ክግልገለላ ጸኒሑ እቲ መንግስት ተብኣ ኮይኑ ወታደራውን ምሕደራውን ዕማማት ከካይድ ጸኒሑ ኣብ ጉንበት 2025 ሰራዊት ሱዳን ንአርኤስኤፍ ብምጽራግ ንኻርቱም ሙሉእ ብምሉእ ከም ዝተቆጻጸራ ኣፍሊጡ ነይሩ ኮይኑ ግና እቲ መንግስቲ ክሳዕ ሕጂ ኣብ ፖርት ሱዳን ተደኪኑ ጸኒሑ ቀዳማይ ሚኒስትር ሱዳን ከማል ኢድሪስ ነዚ ምምላስ ብሓጎስ ከም ተቐበሎን ንሱዳን ነጥበ መቐየሮም ምዃኑን ሓቢሩ ከማል ምምላስ መንግስቲ ሓድሽ ጅማሮ ማለት እዩ ድሕሪ ምባል ድሕሪ ናይ ዓመታት ስቃይ ናብራ ህዝቢ ከመሓይሹ ምዃኖም ቃል ኣትዩ ብመሰረት እቲ ቀዳማይ ሚኒስትር መንግስቲ ኣገልግሎት ጥዕና ከመሓይሽን ሕክምናታት ዳግም ክህነጽን እዩ ኣብያተ ትምህርትን ዩኒቨርሲታትን ብፍላይ ድማ ዩኒቨርሲቲ ካርቱም ዳግም ክህነጽ እዩ ኩነታት ድሕንነትን መነባብሮን ዜጋታት ከመሓይሽ እዩ መንግስቲ ሃገራዊ ባጀት 2026 እውን ሰሪዑሎ ከማል ብመሰረት እቲ ባጀት መንግስቲ የብልዕ ዜጋታት ተወሳኺ ፋይናንሳዊ ፀቕጢ ኣይክገብርን እዩ መጠን ዝቕባበ ቁጠባ ናብ 70 ሚእታዊት ከጉድል እዩ ኣብዚ ቀረባ እዋን 74.2 ሚእታዊት ነይሩ ክስካዕ 10 ሚእታዊት ዝበፅሕ ቁጠባዊ ዕብየት ከመዝግብ ዓሊሙሎ መጠን ሸርፊ ንምርግጋእ ክፅዕር እዩ ይብል ከማል ነዚ ዓመተ ሰላም ድሕሪ ምባል ሰላም ንጀጋኑን ሰዓርትን ኢሉ ናብ ካርቱም ምምላስ ብሓላፍ ባይቶ መሰጋገሪ ላዕላውነት ሱዳን ጀነራል ዓብደልፋታሕ አልቡርሃን ድሕሪ ዘውፅኦ ኣዋጅ እተፈጸመ ኮይኑ ናብታ ርእሰ ከተማ ንምምላስ ንትካላት መንግስትን ነበርትን ንምድላው ሃገራዊ ኮሚቴ ኣጣይሹ ኣብ ባይታ ዘሎ ህሉ ኩነታት አርኤስኤፍ ብዘይካ ኣብ ትሕቲ ቁፅፅር ሰራዊት ሱዳን ዘርከባ ክፋላት ሰሜን ዳርፉር ኣብ ምዕራብ ሱዳን ዘርከባ 5 ግዛኣታት ዞባ ዳርፉር ክስካዕ ሕጂ ተቆጻጺርዎን ይርከብ ሰራዊት ሱዳን ንካርቱም ሓዊሱ ዝተረፈ 18 ግዛኣታት ሱዳንን መብዛሕትኡ ከባብታት ሰሜን ደቡብ ምብራቅን ማእኸልን እቲ ሃገርን ተቆጻጺሩ ይርከብ ኩናት ሱዳን ኣብ ዓለም ካብ ዘለው ኩናታት እቲ ዝኸፍአ ሰብኣዊ ቅልውላዋት ፈጢሩ ከም ዘሎ ውድብ ሕቡራት ሃገራት ይሕብር ብሰንኪ እቲ ኩናት ብዓሰርተታት ኣሽሓት ዝቁጠሩ ሰባት ክቅተሉን ከለው ብሚልዮናት ዝቁጠሩ ሰባት ድማ ካብ ቤት መረበቶም ተመዛቢሎም ብሕፅረት ምግቢ ማይ መድሓኒትን መሰረታዊ ኣገልግሎታትን ዝሳቀዩ ዘለው ሱዳናውያን ማለያ ኣብ ከተማ ባረንቱ ዝወሃብ ዘሎ ኣገልግሎት ታክሲ ብምስፋሕ ነበርቲ ስሉጥን ጽፉፍን ኣገልግሎት ዝረኽበሉ ባይታ ንምፍጣር ኣብ ዝካየድ ዘሎ ጻዕሪ ንምንቅስቓስ ተሽከርከርቲ ኣጸጋሚ ዝኾነ ከባቢታት ጽገና ክግበረሉ ጻውዒት ቀሪቡ ተገልገልትን ኣባላት ማሕበር ወነንቲ ታክስን ንኤሬና ኣብ ዝሃብዎ ሓበሬታ እቲ ኣገልግሎት ኣብ ዕለታዊ መነባብሮኦም ልዑል ኣስተዋፅኦ ከም ዘለዎ ብምጥቃስ ዝወሃብ ዘሎ ኣገልግሎት ናብ ኩሉ ከባቢታት ንኽባጻሕ ዝተበላሸወ መስመራት ምትዕራይ ክግበረሉ ከምኡውን ምልክታት ትራፊክን መጸበይ ታክስን ክዋደድ ኣተሓሳሲቦም ኣብ ከተማ ባረንቱ ዝተመደባ ታክስታት ብኩንትራትን ብስሩዕ መስመርን ኣገልግሎት ይህባ ከም ዘለዋ ዝጠቐሰ ኣቦ መንበር ማሕበር ወነንቲ ታክሲ ኣቶ ዳዊት ሃይለ ኣብ ጸሊም ጽርግያ ጥራይ ተደሪቱ ዘሎ ኣገልግሎት ንምስፋሕ መምሕዳር ከተማ ባረንቱ ንህዝቢ ዘሳተፈ ናይ ምትዕራይ ስጉምቲ ክወስድ ወነንቲ ታክሲ ድማ መምርሕታት መጓዓዝያ ተኸቲሎም ርትዓውን ስሉጥን ኣገልግሎት ክህቡ ኣተሓሳሲቡ ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ጋሽ ባርካ ኣቶ ሃይለ ብርሃ ብወገኑ እተን ኣብ ኣገልግሎት ታክሲ ተዋፈራ መካይን ዝህቦ ኣገልግሎት ኣብ ውሱን መስመራት ተደሪቱ ስለ ዘሎ ንምስፍሑ ዝተበላሸወ ጽርግያታት ክጽገን እንታይ ሽግሮም እዞም ናይ ፖተምኪን ፓርቲ መታለልቲ እቲ ምስዓሰብ ልዕላዊ ገማግም ባሕሪ ኤርትራን ዘለዎም ናይ ዕብዳን ሕልሚ ከመይ ጌርካ ክግለጽ ዝከኣል ቅድሚ 2 ዓመት ፕሬዝደንት ክልል ኦሮሚያ እሬቻ ኣብ ዝመጽእ ዓመት ኣብ ገማግም ቄሕ ባሕሪ ክኽበር ይኽብል ተዛሪቡ ነይሩ ቅድሚ ሒደት መዓልታት ድማ ገለ ጀነራላት ሰራዊት ደቡባዊ ገማግም ባሕሪ ኤርትራ ዘጠቃልል ዘሰንብድ ካርታ ዘርጊሖም ሕጂ ድማ እቲ ሕሱም ኣባር ፓርላማን ቀታሊ ጠባይ ዘለዎ ናይ ወራር ደጋፍን ኣብ ዝመጽእ ዓመት ልደት ኣብ ዓሰብ ክኽበር ኢሉ ቃል ይኣትሎም ምናልባት እዞም ናይ ፖለቲካ ተምሃሮ በቲ ሓድሽ ዝረኸብዎ ናይ ስልጣን ኮረሻ ተደናጊሮም ይኾኑ ሜሲሲን ዘይፈልጦ የጥርጦ ከም ዝበሃል እቲ ዝያዳ ርትዓዊ መግለፂ ግና እቲ ናይቲ ፖተምኪን ፓርቲ ወይ ብልጽግና ባህርን ስነ ምግባራዊ መትከልን እዩ ወያን መንግስት እቲ ሃገር ንዘውፅ ኣዋጅ ብምጥሓስ በቀዳም ምሸት ናብ ጎደናታት ብምውፃእ ተቃውሞታቶም ዝቕጽልሉ ፕሬዝደንት ዶናልድ ትራምፕ ኣሜሪካ ንምሕጋዝ ድሉት ይኣይሉ
ኣያቶላ ዓሊ ካሜነይ ነቶም ሰልፈኛታት ንትራምፕ ክጠቕሙ ዝደልዩ ፈጠርቲ ፀገም ብምባል ነፂግዎም። ኣፈ ጉባኤ ባይቶ ኢራን መሐመድ ባከር ቃሊባፍ ዋሽንግተን ኣብ መላእ ሃገርና ሰፊሕ ተቃውሞ ኣብ ዘለወሉ ግዜ ወታደራዊ ጣልቃ እንተተኣትዩ ኣብ ቴሄራን ኣብ ልዕሊ እስራኤልን ዞባዊ ወታደራዊ ማዕስከራት ኣሜሪካን ከም ሕጋዊ ዕላማ ክትምልስ ከም ዘኽእል የጠንቅቕ። ሳሙኤል ቀዳማይ ወፂኡ ትማሊ ሰንበታ ኣሜሪካ ኣብ ዝተኻየደ ናይ ሂስተን ፍርቂ ማራቶን ኤርትራዊ ኣትሌት ሃብቶም ሳሙኤል ኣብ በኹሩ ተሳትፉ ነቲ ውድድር ብቐዳማይ ደረጃ ክዛዝሞ እንከሎ ሓድሽ ናይቲ ቦታ ክብረ ወሰን ብምምዝጋብ ድማ ድሙቕ ዓወት ኣመዝጊቡ። ኤርትራ ትርከበን መስረቲ ሃገራት ንምክልኻል ኣሊያንስ ፎር ዲፈንስ ኦፍ ዩኤን ቻርተር ኣብ ህፁፅ ኣኼባ ባይቶ ፀጥታ ጭውያ ኣብ ልዕሊ ፕሬዚደንት ቬንዙዌላ ማድሮ ተቃውሞ ኣስሚዖም። ቋሚት ወኪል ኤርትራ ሕቡራት ሃገራት ኣምባሳደር ሶፊያ ተስፋ ማርያም ንጉጅለ ፈተውቲ ምክልኻል ቻርተር ሕቡራት ሃገራት ወኪላ ኣብ ዝሃበቶ መግለፂ ንወራር ኣሜሪካ ኣብ ልዕሊ ቬንዙዌላ ወታደራዊ መጥቃዕትን ምጭዋይ ፕሬዚደንት ኒኮላስ ማድሮን ሓዊሱ ብትሪ ኮኒናቶ። ፕሬዚደንት ቬንዙዌላ ብቕልጡፍን ብዘይ ቅድመ ኩነትን ክፍታሕ ፀው ሃገራት ሩዋንዳን ዖማንን ብሓባር ንምስራሕ ሓድሽ ስምምዕ ተፈራሪመን። ካብ ሰነ 2026 ጀሚሩ ናይ ዖማን ነፋሪት ካብ ሙስካት ናብ ኪጋሊ ቀጥታዊ በረራ ክጅምር እያ። ብተወሳኺ እተን ሃገራት ኣብ ፅዕነት ቴክኖሎጂን ሎጂስቲክን ብሓባር ንምስራሕ እውን ተስማዕሚዐን ኣለዋ። እዚ ስምምዕ እዚ ንንግድን ርክብ እተን ክልተ ሃገራት ንምሕያል ዝዓለመ ከም ዝኾነ ተሓቢሩ። ክቡር ፕሬዝዳንት ሃገር ኤርትራ ኣቶ ኢሳያስ ኣፈወርቂ ሎሚ ቃለ መሕተት ከካይድ እዩ። እተን ማሕበራዊ ሚድያታት ከምኡ ከዓ ኢትዮጵያውያን ብሕልፊ ካብቲ መራሓይኦም ተስፋ ቆሪፆም ዳርጋቲ ኩለን ማዕከናት ዜና ናይ ኢትዮጵያ ከምዚ ኢለን እየን ዝፅበያ ዘለዋ። ስለዚ ቦታ ንምሓዝ ተቀዳደሙ ብዝተኻእለኩም መጠን ከዓ ኣብቲ ናይ ቃለ መሕተት እዋንን ሰዓትን እተን ሃገራዊ ሚድያታት በሃንቀውታ ነቲ ክቡር ፕሬዝዳንት ኢሳያስ ኣፈወርቂ ኣብ ምክትታል ተፀሚደን ክሰርሓ ኣብ ሽዑ እዋን ተዚኣተና ተመራፂ ይኹን ብድሕሪኡ ክንኣቱ እቲ ዝበለፀ ኮይኑ ይስማዓኒ። ብድሓን ምፅኣ ክቡር ፕሬዝዳንት ሃገር ኤርትራ ኣቶ ኢሳያስ ኣፈወርቂ ብጣዕሚ ኣዝዩ ኣገዳሲ ድሕርቲ ናይ ግብፂ ናይ ሱዑድ ዓረብ ዝካየድ ዘሎ ኩነታት ሓደ ካብቶም ፍሉጣት ጋዜጠኛ ናይ ዓረብ ቅዲ ህፃናይ ሻዕብያ እዚ ናይ ሱዑድ ዓረብ ኣብ የመን ከምኡ ከዓ እዚ ናይ ሱዳን ዝካየድ ዘሎ ዳርጋቲ ናይ RSF እንዳተደምሰሰ ይኸይድ ኣሎ። ድሕሪ ፕሬዝዳንት ኢሳያስ ኣፈወርቂ ዑደት ናብ ሱዳን ከምኡ ከዓ ናብ ሱዑድ ዓረብ ዝካየድ ዘሎ ድሕሪ ምባሉ እተን ማሕበራዊ ሚድያ ናይ ኢትዮጵያ ብሃንቀውታ ናይ ክቡር ፕሬዝዳንት ኢሳያስ ኣፈወርቂ ትምህርቲ ክትብሎ ትኽእል።